ሰላም ዝኸበርኩምን ዝኸበርክንን ተኸታተልቲ መደብ ሃብሮም፣ ከመይ ቀኒኹም? ሰሙናዊ መደብና ጀሚርና ኣሎና። ንሎሚ እውን ጋሻ ሒዝና ቀሪብና ኣለና። ክሳብ ፍጻመ መደብና ብጽሞና ክትከታተሉና ብኽብሪ እናዓደምና እምበኣር ናብ ዕላልና ክንሰግር ኢና። ሕራይ ጋሻና፣ መጀመርያ ዕድሜና ኣኽቢርኪ ብምምጻእኪ ብስም ተኸታተልቲ ናይዚ መደብ ነመስግነኪ ንፈቱ እሞ፣ መጀመርያ ሽምክን ድሕረ ባይታኽን ንሰማዕትና ክተላልይልና። ሕራይ፣ ድንግል ሃብተ እበሃል። ዓደይ ጽብጉራት፣ ዝዓበኹሉ ቦታ ጽብጉራት ደንበላስ ይበሃል። ኣብ ኣስመራ ከዓኒ ካብ 94 ክሳብ እዛ ሰዓት እዚኣ ዘለኹ ከኣ ኣስመራ ፎርቶ ይነብር። ስራሕ ኣብ ዝተፈላለየ ዝሰርሕ፣ ማለት ናይ ጉልበት ይኹን ናይ ሞያ ከማን እሰርሕ ነይረ፣ ግን ጥዕናይ ዝኣክል ገዲፈዮ ማለት እዩ። ኣነ ደቂ ብኸመይ ዓብይለ ኢለ ማለማ ከይተረፈ እየ ተማሂረ። ብንግድን ኢንዱስትሪን ተማሂረ 2003፣ ግን ኣይተጠቐምኩሉን ብሰንኪ ጥዕናይ ማለት እዩ። ኣብቲ ደቀይ ንግዚኡ ሰሪሐ ዝዕንግለሉ ግን ንሓንጎለይ ከየደቀስኩ ኩሉ ኦፊስ ሰሪሑ፣ ሚነዋለ ሰሪሑ፣ ብየን ደቀይ የዕቢ ስለ ዝብል፣ በቃ ኣነ ኣብ ስራሕ ጽሬት ተዋፊረ ነብር። ኣብ ሰዓት ዘለኹ ከዓ ኦረታ ህዝባዊ ዓይኒ ምድሪ ይሰርሕ ኣለኹ። ራይ ድንግሎ ሃብተ፣ ዘወር እናበልና ስራሕኪ ርኢናዮ። በቲ ኣብ ስራሕኪ ዝረኣናዮ ጽፈት ከኣ ተመክሮኣ ክተላሊ ኣለዋ ኢልና ኢና ዓዲምናኪ። ብሰለስተ ኣርባዕተ ነገራት ምስ ረኣና ናይ ብሓቂ ንሕና እውን ደንጺና። ቀዳማይ ኣቀባብላኺ፣ ንኹሉ ከከም ገጹ ክትቅበሊ ርኢና። እዚ ሓደ ብልጫ እዩ። ካልኣይ ዓይኒ ምድሪ ናይ ርስሓት ቦታ እዩ፣ ሽታ ኣሎ። ክንኣቱ ከለና ግን ዓይኒ ምድሪ እውን ኣይመስልን እዩ። ኣዝዩ ጽፉፍ ገዛ እኳ ከምኡ ይጨኑ፣ ኣዝዩ ጽቡቕ ሽታ ዘለዎ ክኸውን ኣለዎ እንዲ። ግን ዓይኒ ምድሪ ክበሃል ከሎስ ኣበይ ዓይኒ ምድሪ እውን ኣይትብልኒ። ካብ ገሊኡ ትካላት ከድካ ባዕሉ እዩ እቲ ሽታ በዚ ኣለኹ ዝብለካ። ከምዚ ጌርካ ንስራሕ መሓዝሲ ካብ ምንታይ እዩ? ኩሉ ግዜ እታ ትሰርሓ ስራሕ ትዕበ ትንኣስ፣ ካብ ገዛኻ ወጺኻ ትዓግበላ ስራሕ ምዃንካ ፈሊጥካ፣ ናተይ ኢልካ እንድሕር ሒዝካዮ ኩሉ ጽፉፍ። እሶም እንተወጺኦም ብ10 ደቂቕ ብባረኪና ብኦሞ እንዳግበርኩ ይሓጽባ፣ እታ ሽታ ከም ትጠፍእ ክዕኩዑ እንድሕር ኣቢለላ፣ ሰብ ክመጸኒ ከሎ ከኣ ረጊጽናልኪ ዶ ዋላ እንተኢሎምኒ፣ ደሓን ሰዓቱን ግዜኡን እኳ ኣይኮነን ሕጂ ደጽርዮ ዘለኹ ድዩ፣ ኣነ ስለ ዘይፈቱ ከምኡ እየ እምበር፣ እተው ኢለ እየ ዝቕበሎ። ምኽንያቱ ረጊጽኩምለይ ገለመለ ከማን ኣይብልኒ፣ ወላ ክንደይ ከማን ሓልዮት ዘለዎም ኣብ ልዕለይ ኣለዉ ማለት ደስ እዩ ድብለካ፣ ደስ ክብሎም ከኣ ስለ ዝደሊ። ምኽንያቱስ እቲ ናትካ ትብሎ እንጀራኻ መብልዒኻ ምዃኑ እንድሕር ፈሊጥካስ ተገዳስነት ክህልወካ ኣለዎ ኣብ ስራሕ። ኣብታ ትኣትዋ ስራሕ ሕማቕን ጽቡቕን ከይበልካ ክትሰርሖ እዩ ዘለካ። እምበር ገዛይ ከማን ከምኡ ገይረ ኣየጽርን እየ። ምኽንያቱ እታ ስርሐይ ልክዕ ከም ገዛይ ገይረ ስለ ዝቐረጽኳ ብጽፉፍ እየ ክሕዛ ዝደሊ። ኦሞን በረኪናን እንድሕር ጌርካሉ ከኣ ኩሉ ግዜ ጽፉፍ እዩ። ኣብ 10 ደቂቕ ብውሕድ ክተጽፍፎ ኣለካ። ስለምንታይ? እቲ ጽፈት ንዓኻ እዩ ዕግበት ዝስምዓካ ንሕልናኻ። ካልኣይ ነገር ከኣ ነቲ ረኣዩ ከኣ ደስ ዝብሎ። ጽቡቕ ነገርሲ ዝጸልእ ሰብ የለን። ጉልበትካ ልክዕ ሃልኪ ኣለዎ። ናይ ግድን ኢኻ ክትሃልኽ። ግን እንጀራኻ ምዃና ትፈልጣ ኣለኻ። ፈቲኻ ረዲኻ እንዲኻ ኣቲኻ። ውሒዱ በዚሑ ከይበልካ ፈቲኻ ረዲኻ ካብ ኣተኻያ ብስራሕኻ ክትምስገን ግቡእ እዩ። ኣነ ከምኡ እየ ዝፈቱ። ኣብ ዝኣተኽዎ ስራሕ ከኣ ክንቀፍ ኣይደልን። ልክዕ እዩ፣ ብዙሓት ሰባት ኣብ ደሞዝ ዕግበት እንተዘይሃልይዎም ነቲ ስራሕ እውን ተገዳስነት ኣይህብዎን እዮም። ደኺምካ ይደኺምካ ከምዚ እንዳኣሉ ዝብሉ ኣለዉ። ንስኺ ግን ውሒድኒ፣ ጉልበተይ በሊዕኒ ከይበልኪ ግቡእ ኢኺ ትሰርሒ። ኣብ ከምዚ መረዳእታኺ እንታይ ይመስል? እወ፣ ኣነ መረዳእታይ ኩሉ ግዜ እታ ትሰርሓ ስራሕ ፈቲኻ ረዲኻ ይሓድ ይብዛሕ ተሰማሚዕካ ኢኻ ትኣትወላ። ኣማራጺ የብልካን፣ ክትሰርሕ እዩ ዘለካ። እቲ እስኻ ርሂጽካ ተምጽኦ እሱ እዩ ንዓኻ ዕግበት ዝስምዓካ። ኣነ ንዓይሲ እሱ እዩ ዕግበት ዝስምዓኒ። ኮፍ ኢለ መወዳእታ ምስ ከዶ ከጽርዮ እየ ዝበሃል ነገር ኣይሰርሓለይን እዩ ንዓይ። ስለምንታይ? እቲ ጨፈቕፈቕ ድብል ዘሎ እቲ ረኣዩ ኢኸ እሞ እቲ ድመጽእ ዘሎ ሰብከ እንታይ ይብለካ? ኣይበላዕ ይብለካ። ዋላ እቲ ሰብ ድብለካ ከማንሲ ዕግበት ኣይስምዓካ እዩ። ሓደ እንድሕር ኣትየ ንኣብነት ሰዓት 7 እየ ድወጽእ፣ ግን ኮፍ ኣይብልኒ። ስለምንታይ? እታ ዘለኹዋ ኦፊስ እንስሳ እንድሕር እንዳጽረኹ ከይደ ንዓይ ከማን ኣይጨንወንን እዩ። ቀዳማይ ነገር ንዓይ ከማን ይሓምም እዩ። እንድሕር ሃንገፍ ኢልኒ ብጣዕሚ እየ ዝሓምም፣ ጽላኣት ኣለኒ። ከማይ ከኣ እቲ ሰብ እቲ ዝኣቱ ከኣ ከማይ ማለት እዩ። ከማይ ክርኢ ኣለኒ። ድሕር ሓልየያ ብጽፉፍ እየ ከኣ እታ ህይወትካ ክትነብር ትኽእል ማለት እዩ። ናይ ሰብ ኣየገድሰንን ማለት ከምዚ ደይበለ ከምዚ ደይገበረ ክትብል የብልካን። እታ እስኻ ተዋህበትካ ኢኻ ትሰርሕ። ሰብ ጸዲፍ ኢልካ ከኣ እኮ ኣይትጸድፍን ኢኻ። ሰብ ዝገበሮ ኢልካ ኣይኮንካን ትገብር። እንታይ ደኣ እታ ንዓኻ ትዕግበካ ንሓንጎልካ ተቕስነካ እንድሕር ጌርካ ወዲእካ ኣለኻ ማለት እዩ። ደሞዝካ ከኣ ይሓድ ይብዛሕ እንድሕር ኣምላኽ ባሪኽልካ ብርሃጽካ ድመጽእ ዋ ካብ ኣሽሓት ሂብኒ ህያብ ኣነ እተን ብርሃጸይ ዝሰራሕኽወን ርሂጸ ደምጻእኽወን እሰን ኣብ መዓላ ከውዕለን ከለኹ ይርዳእኒ። ስለምንታይ? ጽዒረ ስለ ደምጻእኽወን። ኩሉ ሰብ ከኣ መረዳእታ ሓንጎልና ጥራሕ ንጹህ ክኸውን ኣለዎ። ንጹር ሓንጎል ሒዝና ንዝኾነ ነገር ከየነኣኣስና ክትነብር እንድሕር ኮንካስ ብዙሕ ገድሊ ኢኻ ትሕልፍ። ደቅኻ ንኽተዕቢ ደይቱ ኢኻ ትኣቱ። ግን እቲ ትሰርሖ ስራሕ እንድሕር ብጽፉፍ ሰሪሕካ ከዓ ኣምላኽ ሕግዘካ እዩ። ሕልናኻ ከዓ ዕጉብ እዩ ኩሉ ግዜ ድሕር ጽቡቕ ትሰርሕ ኮንካ። ኣብ ስራሕ ክትርኢ እንከለኻ ነቲ ስራሕ ብዓይኒ ሓላፊኦም እዮም ዝርእይዎ። ሓላፊ ክመጽእ ከሎ ሸበድበድ ይብሉ፣ ብጽሬት ሕዙ ገለ ገብሩ። ሓላፊ እልይ ተይሉ ድማ ነቲ ስራሕ ሕቆም ይብዎ። ኣብዚ ኸ እንታይ ትብሊ? ኣነ እዚ ኣይወሓጠለይኒ ብናተይ ኣይስዕቦን እየ። ሰብ ከማይ እዩ፣ ካብ መሓደር እዩ ወፂኡ። እዚኣ መሓደር እያ ኢሉ እንድሕር ኮይዱ ከም መሓደራ ጥራሕ እዩ ዘለኒ፣ ክሰርሓ ጥራሕ እዩ ዘለኒ። ሰብ ክሪአኒ ኢልካ ንሰብ ክትፈርሕ የብልካን። ከማ ሰብ ከማኻ እዩ። ዋላ እቲ ሓላፊኻ እኮ ሳክት ኣይደፍረካን እዩ። ድሕር ስነ ስርዓት ጌርካ ተመሓድረሉ ኢልካ እኮ ኣይትንክፈካን እዩ። ኣሚን ኢልካ እኮ ደኣ ኸይድ። ሓላፊ መፂኡ ኢሉ ዝሰርሕ ሰብ ብሓንጎል ኣይቅበሎን እዩ። ናተይ ተውህቦ ማለት እዩ። ክሪኤለይ ክሰምዓለይ ኢለ ድገብሮ ነገር ኣይፈቱን እየ። ሓላፊ ምስ መፀ ላዕልን ታሕትን ክብል ከሎ ክብሪ ኮይኑ ዝስምዖ። ልክዕ ከምኡ ድፈትዉ ህልው ኮኑ፣ ግን ኣይግቡእን እዩ። ንኽብሩ ንዕኡ ኣለዎ። ኣብ ስራሕ ግን እሱ መፂልካ ሸበድበድ ክትብል ከም ኣነ ኣይቅበሎን እየ። ስራሕ ዘይብሎም እሞ እዚኣ ዶ ክነማፅኣልኩም? ዋእ፣ መይተ ዲኹም እትሰርሕ ደኣ? ከምኡስ ኣይደልን ዝብሉ ሰባት ብዙሓት እዮም። ገለ ከዓ ስራሕ ደስ ሰኣን እዩ ይብሉ እዮም። ካብ ጥራይ ኢድካ ምእታው ዋላ ሳንቲም ሒዝካ ምእታው ዶ ይትበልፅን ኢሎም ስራሕ ዘየማርፁ ኣለዉ። ስራሕ ብኸመይ ክትመዝንዮ? ስራሕ ጥራሕ ደቂ ኣይተዓንገለለይን ብኮቦት ኣይትሸፍነለይን እምበር ከይብለኒ ኣይብልኒ። ወላ ንምንታይ እንዳሰብ ዘይኮን ብኸመይ ብኮቦታይ ይሽፍን እዩ ናተይ ዕላማ ሕጂ ከይብለኒ ኣይብልኒ። ከምኡ ድብል ስክፍታታት ኣየሕድርኒ እየ። ጥራሕ ኣይስረቕ ኣይሓሱ። ድሕፍሮ ንሰብ እኳ ስርቅን ሓሶትን ጥራሕ። ሰራቕ እንድሕር ኮይኑ ብዝኣተዎ ስርሑ፣ ደይ ጽፉፍ ስርሑ እንድሕር ኮይኑ ግድን እዩ ክሓፍር። እሱ እዩ ደሕፍር እምበር ሰሪሐ ባይ እዚኣ ብዓባያ እንዳ ሰብ ዝብላ ሰባት ገጥማ እኳ እየን። ኣይምልከተኒ ግን ንሱ። ሰብ ሰራቂት ኣይበለኒ፣ ሓሳዊት ኣይበለኒ። እቲ ክገብሮ ዝግብኣኒ ክገብሮ እንድሕር ዝኽእል ኮይነ ኣብ ኣታዊ ከማን ብዙሕ ኣይግደስኒ እየ እንድሕር ዘሊኻ ተብልካ ሳጋንነ ኣይኮነን። ንምንታይ ጥራሕ ተኣነ ክዓግበላ ዝኽእል እየ ዝሰርሕ። ብሓፈሽኡ ዘረባ እንተነውዐ ትርጉም የብሉ እንዴ? ጥዕና ሃበኒ እምበር ኣይንዕቕኒ ስራሕ። ግን ስርቅን ሓሶትን ኣይቀበላን እየ ብርእሰይ። ኣይፈትዋን እየ። ዋላ ጾመይ ድየ ይሓድር። ላለኻ ከም ካምኻድ ኣይፈቱን እየ። ብግቡእ ሰብ ክበኒ ከሎ ከማን ይሕሸኒ። ሕጂ እንታይ ማለት እዩ? ንሰብ ዘንዕቆ ክጸልኦ ዝግብኦ ሰብ ክፍንፍኖ ዝግብኦ ጽያፍ ዝኾነ ስራሓት። ምንታይ ስሚንቶ ወልዊለ ገዛ ኣጽርየ ምንታይ ይሓፈረ? ክሓፍረ ብለይን እምበርካ ክሓፍረ ብልን ዋላ ከማይ ዘሎ ሰብ ማለት እዩ። ክንዲ ከይብሉን ኢሉ ተዓምፂፁ ድሓድር ልክዕ ዓይኒ ብርክን ዘለዎ ሰብ ክሰርሕ ክኽእል ኣለዎ፣ ክጎይ ኣለዎ ክሳብ ዝሓልፈሉ ማለት እዩ። ዘይሓልፍ ከዓ የለን። ጥር ኢሉ ፖላሶ ደቐበሎ ሰብ የለን። ወይ ጥር ኢሉ ማና ኣይመፀካን እዩ። እንታይ ደኣ ሰሪሕኻ ርሂፅካ ንውላደ ኢኻ ትብል ኩሉ ግዜ። ኣነ ሓለፈለይ ውላደይ ሓልፈሉ። ኣነ ጽቡቕ ተግባር እንድሕር ኣጽኒሐ እቲ ውላደይ ኣሰር ናተይ እዩ ዝኸይድ። ነፍሲ ወከፍ ሰብ እንጀራ እንዳማቱ ክጥምት የብሉ። በታ ዘላቶ ዕጉብ ከዓ ክኸውን ኣለዎ። ምን እየን ክብል የብሉን ሰብ። ንሓንጎልካ መጨነቒ ምን እየን? ካብቲ ሒዙ ዝኸይድ የለን ላዕላይ ሰማይ። ቁኑዕ ኢኻ ክትኮን ኣለካ። እንድሕር ቁኑዕ ሰብ ኮይኑ እቲ ዝደልዮ ከዓ ከይረኸቦ ኣይተርፍን እዩ። ኣብ ስራሕ ክንመለስ ድንግሉ ኩሉ ዓይነት ሰብ እዩ ዝመጽእ። ብፍላይ ከዓ እዚ ናትኩም ሕክምና ስለ ዝኾነ ሰብ ሕማሙ እዩ ዘዛርቦ። መስተማሰሊ መጽእ፣ ሓራቕ መጽእ፣ ጽጉም መጽእ። ከመይ ጌርኪ ንብዙሕ ጠባያት ትጻወርዮ? ከመይ ጌርኪ ንሰብ ከከም ገጹ ትቕበልዮ? ንኣምላኽ ከመስግኖ ዝደሊ ደሓን እየ፣ እኽእሎ እየ። ከከም ኣማጻጽኡ እየ ዝሰደኒ ሰብ ተፈጥሮ ናተይ። ማራ እንድሕር ሓሪቑ ደይ ናቱ ህይወት ዓሲልዎ እንተልዩ ኣይምልሰልን እዩ። ዘየድሊ ደሽ ክዓልል ሰብ ከዓ ፍልጥቲ እያ መልሰይ። ልክዑን መልክዑ ኣብታ ሰዓታ ብዙሕ ወጠጥ ኣይብልኒ። ዘየድሊ ዘረባታት ዝዛረብ ምኻ መሰረቱ ኣይጥሙተን እየ ከማን። 10 ግዜ እንድሕር ክትዛረብ ኮንካ ኣይከኣልኒ። መናወፂ ሓንጎል እዩ በቃ ብሓፈሽኡ። ማለት ሎሚ ከማን ንረቀቕ ኣለና ምስቲ ዕድመ ድዩ ሓቂ እየ ንነፍሰይ ባዕለይ እንድየ ድመዝና እምበር ኣነ ከከም ባህሪ እየ ዝኸይድ ንሰብ። ዋላ ሓንቲ ጠባይሲ ብተፈጥሮ ትዕድልቲ ናይ እግዚኣብሔር ኣለኒ። ከከም ባህሩ ክኸይድ ደሊ ከከም ገጹ። ገሊኡ ድብ ደብለልካ ኣለዎ። ዋላ ሓንቲ ባህርኻ ደይፈልጦ ከሎ ትብሎ ነገር የለን። ከምኡ ባህሪ ኣለኒ እምበር ክንደይ ትሰምዕ ኢኻ ኣሎ ይገጥመኒ ግን ከምዚ ድብለካ ደሓንኪ ጥራሕ ጸገም የለን ይብሉ። ተሓጒሰ ኣይኮንኩን ግን እንታይ ኣምፀ ወጠጥ ክፍል ድውዕል እንታይ ክትሰኒ ሽዑ ለባም እንተኮይኑ ምስ ነፍሱ ይሳል። ሕጂ ገለ ኮነ ኢለን ድለኽፉኻ ወይ ድለኽፋኻ ኣይገጥማኻን። ነቲ ህዝብኻ ናይ ጽቡቕን እዩ። ኣብኡ ዲኻ ክትዓገርግር ዋላ እንታይ ንሓደ ሰብ ከይትሰድድ ክትብልሲ ንኽንደይ ሰብ ኢኻ እሞ ከተባኽሎ። ኣነ ብወገነይሲ ብዙሕ ኣብ ውሽጢ ከብደይ ኣትዩስ ዝስማዕን ስምዒታት የለን። ኣብ ሓንጎለይ ኣይቆርፀን እየ። እዚ ፍሕሹው ኣቀባብላ ካብ ሰብ እንታይ ግብረ መልሲ ትረኽበሉ? እዋ ግብረ መልሲ ደኣ ክንደይ ጥዑም ከዓ ኣሎ። ማሲ ደተባብዓካ ሰብ ኣሎ። ክንዲ እቲ ጽቡቕ መልሓስካ እኳ ኣይኮነን ክብለካ ከሎ ወይ በቲ ጽርየትካ ክሕጎስ ከሎ ንዓኻ ሕጂ ዕግበት ዝስምዓካ እዩ። ደስ ዝብለካ ነቶም ጽቡቕ ዝዛረቡን ጽቡቕ ዘረድኡን ክንደይ ዘይትጽበዮም ሰባት ኣለዉ። ምስጋና ኢኻ ደገድሶ ንሰብ ማለት ሰብ እዩ ንዓኻ መስትያትካ። ኣነ ከምዚ እየ ክብል ኣይክእልን እየ። ክብል ከማን ኣይግባኣኒ። ስለምንታይ ሰብ ክብለካ ኣለዎ። እስኹም ከማን ብኽብሪ ስለ ዝበልኩም እንተደይ ኮይንኩም ኣነ ብዙሕ ኣብ ስርሐይ ተነይተ ዝዛረበሉ መንገዲ ከማን የለን። ከም ናተይ ኩሉ ሰብ ሰሪሑ ኣቱ፣ ኩሉ ሰብ ናብርኡ ባዕሉ ስለ ደመሓድር ዝጀሃርሲ ኣይኮነን ማለት እዩ። ሰብ ኮ ኩሉ ኣብ ቦትኡ ኩሉ ንፉዕ እዩ። ግን ንስኹም እቲ ትሕትናኹም ጥራሕ ከማን ኣገዲስኒ ማለት እዩ። እሶም እኳ ከምዚ ኢሎም መምሸት ምድሪ መጺኦም ደድንቑኒ ደለውስ እንታይ ኣለዎ? እምበር ኣነ ተዛሪበ ኣይፈልጥን እየ። ክቡር ክብረካ መጠን ነብሱ ስለ ዝኾነ ወላ ሓንቲ ኣነ ንኽብርኹም እየ እምበር ካብ ሰበይ ነፊዐ ወይ ካብ ሰበይ ጸርየ ኣይኮንኩን። ክብረት ሃብኩም፣ ዕድመን ጥዕናን ይሃብኩም። ኩሉ ግዜ ክቡር ሰብ ክቡር እዩ። ንባዕሉ ከቢሩ ንሰብ የኸብር። ማለትሲ መንነትካስ ስነ ስርዓት እያ በቃ። ስነ ስርዓት እንድሕር ኣለዎ ሰብ ኩሉ ግዜ ድትንክፎ ሰብ የለን። ኣብ ህይወተይ ከዓ ኣነ ዝዝንጥል ኣይፈቱን እየ። ኣይዝንጥለኒ ሰብ ክዝንጥሎ ኣይደልን እየ። ኣሎ ትንኩፍ ሰብ ከዓ ንዑ ከዓ ኣይግደሰሉን እዩ። ባዕሉ ዝተተንከፈ ክትገድፎ ጥራሕ እዩ ዘለካ፣ ኣይትምልሰሉን ኢኻ። ግዜ የብልካን ንስኹ ትዛረብ። ሕጂ ንኹሉ ኣጸጊዕኻ ብየን ማሕበራዊ ህይወተይ ይኣሊ፣ ብየን ደቀይ የዕቢ፣ ብየን ኣንፈተይ ይቕይር እየ ዝብል። ልክዕ እቲ ደሞዝ ካብ ድራር ዕለት ዝሓልፍ ኣይኮነን። ኣማሲኡ ከዓ ድሕሪ ወሊድካ ዘሚድካስ ምእንቲ ደቅኻ ኢኻ ትነብር። ሕጂ ምስ ደቅኺ ዘለኪ ዝምድና ንዖም ተውርስዮምስ እንታይ እዩ? ምስ ደቀይ ዘለኒ ዝምድና ደሓን ይመስገን ኣምላኽ ጽቡቕ እዩ። ማለት ኣነ ዋላ ሓንቲ ባር እንተደሪርካ ምስ ደቅኻ በሃሊት እየ፣ ደቀይ ይፈቱ እየ። ደቂ ዝጸልእ ሰብ የለን። ግን ብፍሉይ ኣብ ህይወተይ ከምዚ ሕማቕ ነገር ክብሎም ኣይደልን እየን። ጽቡቕ ከዓ ምርድዳእ ኣለኒ። ከም መሓዙተይን ከም ደቀይን እየ ደቀይ ደኣሊ። ይረዳድእኒ እዮም፣ እረዳዳእ እየ ከዓ። ማለት ከምዚ ካብ ዓቕመይ ንላዕሊ ቆልዓስ የብለይን። ሰለስቲኦምሲ መስገን ኣምላኽ ስነ ስርዓት ኣለዎም። ከምታ ዝደልያ እዮም ዝኸዱ፣ ከታ ከም ገዝኦም እዮም። ከም ገዝእ እንተኾይኑ ውላድካ ከዓ ደማር የለን። በታ ደላ ዕጉባት እዮም ደቀይ ዝደሓን እዮም። እዚ ናትኪ ተመክሮ ንደቅኺ ተካፍልዮም ዶ? ስርሖም ከመይ ገይሮም ክሕዙ ከም ዘለዎም፣ ምስ ከባቢኦም ከመይ ኢሎም ክመሳሰሉ ከም ዘለዎም ትምዕድዮም ዶ? እወ፣ እምዕድ እየ። ክምዕድ ከለኹ ኣብ ስራሕኹም ኩሉ ግዜ ፍቱዋት ክትኮኑ ኣለኩም። ሰብ ዝፈትዎ ስራሕ፣ ሰብ ዝቕበሎ ነገር ክትገብሩ ክትክእሉ ኣለኩም። ካብ ስነ ስርዓት ወጻኢ ጌጋ እዩ። ምርድዳእ ክህልወኩም ኣለዎ ኢኻ ትብል። ደቅና ከዓ ደሓን እዮም። ሕጂ ኣብዚ ሰዓት እዝስ ተማሂሮም መሊሶም እዮም ከረድኡኻ ዝሓስቡ። ግድን ካባኻ ኣይጽበዩን እዮም። ማለት ወላድን ውሉድንሲ ብዙሕ እዩ ድብል። ዘየድሊ እንድሕር ሰሪሖም፣ ዋይ፣ እንተ ንስኹም ኣብዚ ዘለኹም ሰዓትሲ እስኪ ቀስ ኢልኩም ረጊእኹም ብጽሕዎ ነቲ ክትበጽሕዎ ዘለኹም። ኩሉ ሰብ ጠፊእዎ ኣይኮነን ኢለ የስሕቖም። ስሕቖም። ሕጂ ምስ ደቀይስ ደሓን እየ ሓቂ ተሓይሽ፣ ደሓን እዮም ከዓ ጠባዮም ጥዑም እዩ። ዛሕልታት ህልዎም ይኸውን፣ ግን ባህሮም ጥዑም እዩ ሓቂ ተሓይሽ። ኣነ ሕጂ እታ ዝዓበየት ቀንዲ ንደቀይ ዝምህሮም ከም ትምህርቲ ቀዳመይቲ ካብ ስርቅን ሓሶትን ነጻ ክኾኑ፣ ኣብ ዘለዎም ምስ ጎረባብቶም ኣረኣእይኦም ጽፉፍ፣ ማለት ስርቂ ክትሰርቁ የብልኩም፣ ሓሶት ክትሕስዉ የብልኩም። ዝኸፍአት ኣብ ዓለም ምስ ወዲ ሰብ ዘይተራኽብ እዚኣ እየ ዝብሎም። ጠባይ ይቀያየር ክኸውን ይኽእል እዩ። ስርቅን ሓሶትን ግን ኣይትቕየርን እያ። ግን እያ ኣብ ዝኸድካ ከይድካ ዘይተሰማምዕ። ሰራቒ መጺኡ ገዛኹም ዕጸዉ፣ ሓሳዊ መጺኡ ኣፍኩም ዕጸዉ ክብለካ የብሉን ሰብ። እሳ ምህሮም እየ። ብሓቂ እሳ ምህሮም እየ። እሳ ኸዓ መን ምሂርኒ እንተኢልካ ካብ ወለደይ ዝተማሃርኩዋ እያ። ደዕብየትኒ እያ ማለት እዩ። ውሉድካ እንድሕር ካብ ብንእሽትኡ ኮስኪስካ ከምኡ እንዳተመሓላለፈ እዩ ዝኸይድ። እቲ ካልእ ጠባያት ከከም ኩነታቱ፣ ከከም ከባቢኡ እኳ ክቕየር ይኽእል እዩ ሰብ። ልክዕ ብእኡ ክምሕለሎም ኣይክእልን እየ። ስርቅን ሓሶትን ግን እታ ዝኸፍአት እያ። ምኽንያቱ ኣይኣምነካን እዩ ሰብ ኣብ ዝኸድካ ከይድካ። እሳ ኣይፈትዋን እየ ይብሎም እየ ከዓ ክሳብ እዛ ሰዓት እዚኣ። ብኻልእ ኣይጀሃርን እየ፣ ብኣ ግን ሃብታም እየ። ኣይረኸብኩሎም ክሳብ እዛ ዕለት እዚኣ። ኣይፈቱን እየ። ዋላ ጾምኩም ሕደሩ፣ ስርቂ እታ ዝኸፍአት እያ እዞም ደቀይ። ሰራቒ መጺኡ ገዛኹም ዕጸዉ፣ ሓሳዊ መጺኡ ኣፍኩም ዕጸዉ ኣይበልካ ሰብ። ንመዓስ ትመጽእ እምበር ንመዓስ ትኸይድ ክብለካ የብሉን ኢለ እየ ዝምህሮም። ወዲ ሰብ እንኳዕ መጸ ክብለካ ኣለዎ። እዚ ኸዓ መጺኡ ኣፍኩም ዕጸዉ ክብለካ ከሎ ከባድ እያ፣ ንዝርድኦ ማለት እዩ። ገለ ግን ምትዕጽጻፍ ዝመስሎ ኣሎ። ትኽ ኢሉ ዝኸይድ ሰብ ዋላ ለውጢ ኣየምጽእ፣ ዕግበት ኣለዎ ክፈልጣ ዘለካ። ኣፍ ልቡ ነፊሑ ዝኸይድ ሰብ እንድሕር ናጽነት ኣለዎ ኣብ እምነት ሓንጎሉ ድገጥሞ የለን። እንድሕር ሰራቒ ኮይኑ ግን ብድሰረቐ ካይደቀሰ ክሓድር እዩ፣ ብድሓሰወ ካይቀሰነ ክሓድር እዩ። እዚ ናይ ሓንጎል ቅሳነት የብሉ መዋእሉ። ንደቀይ ከማይ ኢለ እየ ዝምህሮም ከይትግረም። ኦይ ኣበይ ከ ክንክእሎ ማማ ኸዓ ከማይ ኢልክን እንዳዕበኽና ጠረው ኮይንና ብሉኒ። ደሓን ኩኑ፣ ጸገም የለን። ሕልፈት ሰሪሕኩም ኣምጽኡ። ክሓልፈልኩም ርሂጽኩም ኣምጽኡ ኢለ የስሕቖም። ንስሕቕ ኢና ሓደ ሓደ ግዜ ተኣኪብና። ካልእ ሃብቲ የውረስኮምን ኣነ። ንባዕለይ ደውርሰን ደሊ። እዚኣ ግን ቀዳመይቲ እየ ድምህሮ። መዓልቲ ኣለዎ ክትሓትዎም ትኽእሉ ኢኹም። ሰብ ከመይ ገይሩ ኣእምሮኡ ይቐስን፣ ከመይ ገይሩ ኣፍ ልቡ ነፊሑ ይኸይድ ተረኺብዎን፣ ካብኡ ዝዓቢ ዕግበት፣ ካብኡ ዝዓቢ ክብሪ የለን። እሞ ድንግሉ ሃብተ ኪዳነ፣ ናይ ብሓቂ ኢና ነመስግነኪ በዚ ዝሃብክና ተመክሮ። ኣዚና ኢና ንሕጎስ። ምስ ሓፈሻዊ ባህርኺ ምስ ስራሕኪ ዘላለኽና ክብረት ይሃበልና። ከም ሰብና ክንግልገል ምስ መጻና ንኹሉ ማዕረ ስለ ትጥምቲ ብጽፈት ተቐቢልክና ስለ ተሓጎስና ኢና ኸኣ ነዚ መደብ እዚ ክንሰርሕ ተበጊስና ወይ ድፊኢት ረኺብና። ብዓብዩ እታ ካባኺ ተምሃርናያ ስራሕ ዘይምንዓቕ እያ። የቐኒልና። ኣነ ኸኣ ብክብረት ጸዊዕኹምኒ፣ ብክብረት ደዛርበን ዘለኹም ዕድመን ጥዕናን ይሃብኩም። ኩሉ ግዜ ጻዕዳ ጽናሕኩም እየ ዝብል። ካልእ ምስጋናይ ሚኒስትሪ ጥዕና እቶም ምምሕዳር ከኣ በረኪና ሓገዝ ዝገብሩልና እዮም። ማይ ብነጻ ዝሕግዙና እዮም። ነቲ ህዝቢ ንኽግልገል ንኽጸፍፍ ኢሎም ስለ ዝከታተልዎ ከመስገንኩም ኣይሓልፍን እየን። ብጉልበተይ ዋላ እንተጽፈፍክዎ ባጀት ከኣ ናቶም ሓገዝ እዩ። ከመስግኖም ይደሊ። የቐኒየለይ ከኣ ንስኹም ዕድመን ጥዕናን ይሃብኩም። ወዲ ሰብ ዕድመን ጥዕናን እዩ ዘገድሶ። ሃገርና ሰላም ትኾነልና፣ ርሑስ ሓድሽ ዓመት ከኣ ይምጻእና። ምንባር ማለት ሃገር እንተቐሲና ሰብ ክቐስን ይኽእል እዩ። ካብ ሓሳድ ጎረቤት ከኣ ድሕነና። ኣብ ስራሕኪ ዓወት፣ ኣብ ህይወትኪ ከኣ ጥዕና ንምነየልኪ። ኣሜን። የቐኒየልና። ዝኸበርኩምን ዝኸበርክንን ተኸታተልቲ መደብ ሃብሮም፣ ንሎሚ ኣዳሊናያ ዝነበርና ዕላል ምስ ወይዘሮ ድንግሉ ሃብተ ኪዳነ ኣብዚ ዛዚምና ኣለና። ንወይዘሮ ድንግሉ ብስምኩም እናመስገና፣ ሰማዕትና እውን ክብሪ ሂብኩም ስለ ዝተኸታተልኩምና ብስም ድምፂ ሓፋሽ ክነመስግነኩም ንፈቱ። ኣብ ዝቕጽል ብኻልእ ትሕዝቶ ክንራኸብ ኢና። ኣዳላዊ መደብ ሃይለ ደብረጽዮን፣ በብዘለናዮ ሰላም።